سلام كمين لكم بيتسر لشعني عجامات تخاترتي channel ماتو انكو عنا يوتيوب channel بسلام مصاخم نوالخو ماتو حدش صنفم لايكنا سبسكرايب مبارك تسعو يعني معانتي تتورنا نوع ماتو stringlings in Java programming ماتو stringlings Java enter فازون enter نمو syntax applic set food main ስለዚህ ናይ string ሊንግዙ ማለት እዩ ከዛምት ወልሻዕ string ዲክላር ከብተና ካፒታል ኤስ ያትኹም ማለቱ ኣብ syntaxና ካፒታል ኤስ string ዝጥቀም ማለት string ኢለ ማለት እዩ string my channel ኢለ ለምሳሌ is equals to ኢጋማት ቲፕ ማለት እዩ እዚ ፈታይ ቴክስት እዩ ኢጋማት ማለት እዩ ቴክስት እዩ ካብኡ አውትፑት ዲስፕሌይ ኮሮ ማለት እዩ ሲስተም ዶት አውት ፕሪንት ላይን ተሽማክ ለማለት እዩ length of the text string ናይቱ string length ማለት እዩ የፕለስ ኮንካቲኔሽን መታዘ ማለት እዩ ሀዚ እዛ ቴክስት እያ ወይከዓ ቻናሌ ማለት እዩ ኢጋማት ትብላ ማለት እዩ ናዚያ ጠቅላላ ክንዴ ስትሪንግዝ ሌንግዛ ማለት እዩ ስትሪንግዝ ሌንግዛ ንፈልጥ ማለት እዩ ስለዚ ታንግበ ማለት እዩ ማይ ቻናል ኢለ ማለት እዩ ማይ ቻናል ዶት ኢለ ማለት እዩ ሌንግዝ ፈንክሽን ይጥቀሙ ካውስ ሴቭ ምሰፍዋ ሌንግዝ ኦፍ ስትሪንግ ይቅምጡልኝ ማለት እዩ እሺ ሌንግዝ ኦፍ ስትሪንግ ኢዝ 11 ማለት እዩ 11 ብቻ በዚ ክፍቲ ስፔስ ነው እና ሴቭ መስኮርኩ ሪፍሬሽ ከሆኑ أسرت حدا ما تبقى بقى زيا في الدكتة أسرت مستسبيس هيفن ماتي تا هيفن يقع تسبيس كم حدا كاركتر تقم ماتي كم حدا لتر يتقال أسرت حدا لونه ماتي أسرت حدا شيل سبيس سيف ماشي يا بيجو كما قعدت عسات هذا أصلا ماتي لمثالي خالي كاتن مسكم أو زي لمثالي ماتي string كذا string letter إذا لما text دي text إذا ماتي كوتاشن مسواه ماتي ماشي سلوك A B C D E F G H I J K L M N O P Q R S T U V W X Y Z تلي ماتي ماشي نفذنازيو أوزي system dot out print زي ماتي ماشي length of the text string
string ማለት እዩ ስልና ኮንካቲኔሽን ወይ ከዓ ዳታ መትሓዚት ማለት እዩ ቴክስት ዶት ሌንግዝ ስርወት ሲል ክብላሙ እነዚያ ናዛ abcdefg እስካብ ዜድ ማለት እዩ ስትሪንግዝ ሌንግዝ ኣስቀምጠልና ማለት እዩ ስትሪንግ ሌንግዝ ጠቅላላ 16 መቸም ዝምለተራት ማለት እዩ ከም 16 ኣምጥተኛ ማለት እዩ እዚኣ ግን መንጎ ስትሪንግ እና መንጎ ኣውትፑት በዚ ስፔስ ኮለን ቀሚጥና ማለት እዩ የሪፍሬሽ ክብለሙ ከም 16 መፀና አለ ማለት እዩ ጠቅላላ ናቱ ስትሪንግ ቴክስት ስትሪንግ ሌንግዝ ማለት እዩ እዚኣ ተመስግነኩም እዚያ ሲስተም ዶት ፕሪንት እሺ ሰብስክራይብ ዘገርኩም ሰብስክራይብ ግበሩ ሰብስክራይብ ምግባርኩም ኣይትረስዑ ቤተሰብ ቲፕ and thank you for watching እሺ ይሄም ሰብስክራይብ ዚያለ ማለት እዩ መፀነኛ ስለዚህ ሰብስክራይብ ምግባርኩም ኣይትረስዑ ናይ ሎማዓንቲ ትወርና ከምዚ መስል ኣፀል ብካሊእ ቱቶሪያል እስካብ ንረክብ ማለት እዩ እስካብ ሽዑ ዳሓን ፅንሑ ስለዝሰማዕኩምኒ የቅኒለይ ቻው